ያል እዩ ኣብ መዝሙር ዳዊት ሓያላትን ቡርቱዓትን ዝብል ቃል ከም ዝርከብ ዲያብሎስ እውን ካብ መላእኽቲ ሓደ ከም ምንባሩ መጠን እዚ ቃል እዚ ንዕዑ እውን ዝተነግረ እዩ። ከምቲ ንሱ ተፈጥሮኡ መላእኽትነቱ ንጽንኡ ቅድስናኡ ብምምንጣሉ ጸጋታት ይሰኣኖ ደኣ እምበር እንተ እቲ ሓይሉስ ኣይሰኣኖን። ስለዚ ድማ እዩ እቲ ሃዋርያ ኣብ መልእኽቱ ከምቲ ዝጓዝም አንበሳ ብምባል ዝጽውዖ። ኣብ መጽሓፍ ኢዮብ እውን ዲያብሎስ ኢዮብን ካብ ከብዲ እግሩ ጀሚሩ ሒዙ ክሳብ መንበስበስትኡ ብብርቱዕ ቁስሊ ወቕዖ ዝብል ታሪኽ ነንብብ። ብተወሳኺ ድማ ብዙሕ መጽሓፍ ቅዱሳን ጭብጥታትን ሓይሉ ገሊጾም እውን ኣርእዮም እዮም። ካብዚኣቶም ድማ ነዞም ዝስዕቡ ይርከብዎም። ኣብ ዘመን ጥፍኣት ማያሂ ዲያብሎስ ንኹላ ዓለም ናብ ጥፍኣት ንምምራሕ ክኢሉ እዩ። ናይ ኣቦና ኖህ ቤተሰብ ጥራይ ግና ካብታ ጥፍኣት ክድሕኑ እንከለዉ እቶም ዝተረፉ ግና ጠፊኦም እዮም። በቲ ግዜ እቲ ንምድሪ ምጥፋኡ ድማ እግዚኣብሔር ወሰነ። ከምኡ እውን ኣብ ሶዶምን ጎሞራን እግዚኣብሔር ኣብታ ሃገር እቲኣ ንዘለዉ ገበነኛታት ምእንቲ 10 ጻድቃን ኢሉ ከም ዝመሓሮም ቃል እኳ እንተኣተወ እንተኾነ ግን ነዚ ኣሓዘ እዚ ዝበቅዕ ጻድቕ ሰብ ብምስኣኑ እታ ሃገር ብኸቢድ መቕጻዕቲ ጠፍአት። እቶም ካብዚ ጥፍኣት እዚ ናጻ ኮይኖም ዝተረኽቡ 4 ናይ ሎጥ ቤተሰብ ጥራይ ክኾኑ እንከለዉ ካብኣታቶም ድማ ሓንቲ ሰበይቲ ሎጥ ኣብ ኣፍ ደገ ናይቲ ኸተማ ዓንዲ ጨው ብምዃን ተረፈት። እተን ዝተረፋ 2 ደቂ ሎጥ እውን ካብቲ መዓትቲ ምስ ወፃ ዳግማይ ኣብ ሓይጣጥ ወዲቐን እየን። ብዛዕባ ሎጥ ድማ ከምዚ ኢሉ ተጻሕፈ። እቲ ጻድቕ ሎጥ ኣብ ማእኸሎም ክነብር ከሎ እናረኣየን እናሰምዐን ዕለት ዕለት ብዓመፃን ስርሖም ጻድቕ ነፍሱ ትሳቐ ነበረት። ሓይሊ ዲያብሎስ ንመላእ ዓለም ናብ ኣምልኾ ጣዖት ንኽጠውያ ዝኽእል ምዃኑ እዩ። ዜካ ናይ ሓንቲ ሃገር ህዝቢ በቲ ግዜ እቲ ከመይ ገይሩ ንመላእ ዓለም ናብ ኣምልኾ ጣዖት ከምርሓ ኸኣለ። እዚ ዘገርም ኣዝዩ እውን ሓደገኛ ነገር እዩ። ኣብ መጠረሽታ እቲ ናይ ሓደ ሃገር ህዝቢ ድማ ንኣምልኾ ጣዖት ተንበርከኸ። ሙሴ ድማ ኣብ ልዕሊ እቲ እምባ እቶም ህዝቡ ብወርቂ መኺኹን ዝተሰርሐ ናይ ምራኽ ምስሊ ብምግባር ዝሓርር መስዋእቲ ኣቕረቡ ከም ዝብል ከምዚ ድማ በሉ፣ ኦ እስራኤል እዚኦም ኣብ ምድሪ ግብፂ ዘውፅኡኻ ኣማልኽቲ እዮም። ኣብ ዘበን ነቢ ኤልሳዕ ብዘበን ንግስነት ንጉስ ኣክዓብ ኣብ መንጎ ህዝቢ እግዚኣብሔርን 450 ናይ በዓል ነቢያት 400 መምለኺ ዓጸደ ነቢያት ነበሩ። ብምጥቕላል ምስ ንግስነት ኤልዛቤል ኣብ መኣድ ዝበልዑ 850 ናይ ሓሶት ነቢያት ነበሩ ማለት እዩ። እዚ ድማ ከምቲ ኣብ መጽሓፍ ነገሥታት መጽሓፍ ዜና መዋዕል ኣብ ይሁዳን ኢየሩሳሌምን ዝነገሱ መብዛሕትኦም ነገሥታት ኣምልኾ ጣዖት ከም እተንበርከኹ ይነግረና። እቲ ጥበበኛ ንጉስ ሰሎሞን እውን ብናይ ዲያብሎስ ሓይሊ ድሕሪ ምንብርካኹ ናብ ኣምልኾ ጣዖት ክሳዕ ምውዳቕ በጺሑ እዩ። ሰሎሞን ማለት ኣብ ልዕሊ ምድሪ ከምኡ ዝበለ ጥበበኛ ዘየልቦ ጥበብን ምስትውዓልን ዝተገለጸሉ ዓቢ ንጉስ እዩ። እግዚኣብሔር ካብ ሓንሳእ ክሳብ ካልኣይ ግዜ ዝተገለጸሉ እዩ። እዚ ኩሉ ክብሪ ተሰኪሙ ዝበቕዐ እንተኾነ ግና ኣምልኾ ጣዖት ከም እንተንበርከኸ ኣብ መጽሓፍ ቅዱስ ተጻሒፉ ይርከብ። ሰሎሞን እናኣረገ ምስ ከደ እተን ኣንስቱ ንኻልኦት ኣማልኽቲ ከም ዘመልኽ ገበርኦ። ስለዚ ሰሎሞን ከም ኣቦኡ ዳዊት ንእግዚኣብሔር ኣምላኹ ብምሉእ ልቡ ኣይሰዓቦን። ደድሕርቲ ኣምላኸ ሲዶናውያን ዝኾነት ኣስቴራትን ደድሕሪ ሚልኮን እቲ ዘጸይፍ ኣምላኽ ኣሞናውያን ከደ። ብርግጽ ድማ እዚ ናይ ዲያብሎስ ሓይሊ ናብ ከመይ ዝበለ ኣሰንባድን ሓደገኛን ደረጃ ክበጽሕ ከም ዝኽእል የርእየና። እቲ ካልእ ናይ ዲያብሎስ ሓይሊ መረጋገጺ ክኾነና ዝኽእል ድማ ኣብተን መወዳእታ መዓልትታት እንታይ ከም ዝኸውን ከም ዝፍጸምን ምስ እንግንዘብ እዩ። ነዚ ናይ መወዳእታ ዘመን ፍጻሜ ዝወርድ ትንቢት እተን 1000 ዓመት ምስ ተፈጸማ ኸዓ ሰይጣን ካብ ማእሰርቱ ክፍታሕ እዩ። ንጎግን መጎግን ማለት ነቶም 4 ማዕዝን ምድሪ ዝነበሩ ኣሕዛብ ከስሕቶምን ንውግእ እውን ምእንቲ ክእክቦም ክወፅእ እዩ።
እዚ ናይ ዲያብሎስ ስሕተት እዚ ብሓሰውቲ ክርስቶሳውያን ብሓሰውቲ ነቢያት ገይሩ ናብ ዓለም ብዝለኣኾም ናቱ መሳርሕቲ ዝኾኑ ሰባት ተሓጊዙ ብዘደንቕ ቅልጣፈን ጥበብን ከምኡውን ከምቲ እንተተኸኣሎም እኳ ነቶም ሕሩያን ክሳዕ ዘስሕቱ ዓብይን ድንቅን ተኣምራትን ክገብሩ እዮም። ዝተባሃለ ቃል በተን ናይ ጭንቂ ወርሓት ዝርአ ናይ ዲያብሎስ ሓደገኛ ስራሕ መድሓኒና ጎይታና ኢየሱስ ክርስቶስ ከምዚ ብምባል ገሊጹልና ይርከብ። ተን መዓልትታት እቲኣተን ዘይሓፀራ እንተዝኾናስ ስጋ ዝለበሰ ዘበለ እኳ ኣይመሓደጎን ነይሩ። ግና እተን መዓልትታት እቲአን ምእንቲ ቶም ሕሩያን ክሓፅራ እየን። በዘን መዓልትታት እዚአን ድማ ዲያብሎስ ጸረ ክርስቶስ ንዝተባሃለ ናይ ዓመፃ ሰብ ክልእኽ እዩ። ሽዑ እቲ ሕጊ ዘይብሉ ክግለጽ እዩ። ጎይታና ኢየሱስ ከኣ በተን ካብ ኣፉ ዝወፃ ትንፋስ ከጥፍኦ እዩ። ብግርማ ምጽኣቱ ከኣ ክድምስሶ እዩ። ናይቲ ሕጊ ዘይብሉ ምምጻእ በቲ ሰይጣን ዝዓዮ ኩሉ ናይ ሓይልን ሓሳዊ ትእምርትን ተኣምራትን ዝተሰነየ ክኸውን እዩ። ከምኡውን ነቶም ዝጠፍኡ ዘስሕተሉ ኩሉ ተንኰልን ክፍኣትን ኣለዎ። እቶም ዝጠፍኡ ኸዓ ነቲ ከድሕኖም ዝኽእል ሓቂ ብፍቕሪ ምቕባል ስለ ዝኣበዩ እዩ። ሰይጣን ከም ውፅኢት ሓይሉ ብቐዳምነት ጥፍኣት ክመጽእ እዩ። ነገር ግና እዚ ጸረ ክርስቶስ ዝተባሃለ ናይ ጥፍኣት ሰብ ጐይታ ካብ ኣፉ ብዝወፅእ መንፈሱን ገይሩ ኸጥፍኦ ብምግላጽ ምጽኣቱ ድንቂ ብርሃን ነይሩ ነተን መዓልትታት ስለ ዘሕፀረን ንእግዚኣብሔር ነመስግን። ኣሜን። ከምኡ ድማ እቶም ካልኦት ናይ ሰይጣን ሓይሊ ዝተገለጸሎም እንስሳታት እዞም ዝስዕቡ እዮም። ዲያብሎስ ብምስሊ እቲ ዓቢ ሃዋርያ ቅዱስ ጴጥሮስ ልሳን ተዛሪቡ ነበረ። ስለ ዝኾነ ድማ መድሓኒና ጐይታና ኢየሱስ ክርስቶስ ካባይ ረሓቕ ሰይጣን ንስኻ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ንዓይ መዐንቀፊ ኢኻ ኢልዎ እዩ። በዚ ድማ ዲያብሎስ ንጴጥሮስ ጥራይ ዘይኮነ ነቶም ካልኦት ሃዋርያ እውን ከም ስርናይ ከሓሕዮም ፈትዩ እዩ። እንተኾነ ግና ጐይታናን መድሓኒናን ኣምላኽናን ነዚ ክገብሩ ኣይፈቐደሉን። ንሱ ነቶም ተዋግእትን ጀጋኑን ዝነበሩ ዳዊትን ሳምሶምን ከይተረፈ ኣውዲቕዎም እዩ። ንበልዓም እውን ኣጥፍኦ። ካብ ሕቕፉ ቅዱስ ጳውሎስ ነቲ ኣገልጋሊኡ ዝነበረ ዴማስ እውን መንዚዑ ወሲዱ እዩ። ንብዙሓት ሓያላትን ተረርትን ዝደርበዮም እዩ። ብሓቂ ናይቲ ነቢ ናይ ቅዱስ ዳዊት ቃላትሲ ክሳዕ ክንደይ ሓቀኛታት ኮን እዮም። ከመይ ከእዞም ጀጋኑ ወደቑ፣ ኣጽዋር ውግእ እውን ከመይ ኢሎም ጠፍኡ። እቲ ካልእ ሓይሊ ድማ ኣብ ልዕሊ ብዙሓን ብሓደ ጊዜ ተገሊጹ ምርኣይ እዩ። ገለገለ ሰባት ንኣጋንንቲ ከውፅኡ ንሰባት ካብ ዲያብሎስ ከናግፉ ደስ ዝብሎም ክህልው ይኽእሉ እዮም። እዚ ድማ መድሓኒና ጐይታና ኢየሱስ ክርስቶስ ንሃዋርያት ኣጋንንቲ ኣውፅኡ ብምባል ንኸውፅእዎም ዝተዛረቦም ንርኹሳን መናፍስቲ እዩ። ካብዚኣቶም ሓደ ሌግዮን ዝተባሃለ ጋኒን ዝሓደረ ሰብ ነበረ። ቀጺሉ ድማ ሓይሊ ናይቲ ርኹስ መንፈስ ክግለጽ ከሎ ክሕዞ ከጽንዖ ዝኽእል ሓደ እኳ ኣይነበረን ዝብል ቃል ተጻሒፉ ንረኽቦ። ሽዑ እውን እቶም ደቂ መዛሙርቲ ጐይታ ነዞም ከምዚ ዝበሉ ርኹሳን መናፍስቲ ካብ ሰባት ንምውፅኦም ኣዝዮም ይሽገሩ ነበሩ። ስለ ዝኾነ ድማ ጐይታ ከምዚ በለ፣ እዚ ከምዚ ዝበለ ዓይነት ብጸሎትን ብጾሙን እንተዘይኮይኑ ኣይወፅእን እዩ በሎም። እዚ ሓይሊ እዚ ዘለዎ ድማ ይኸውን እግዚአብሔር ን1,000 ዓመታት ዝኣሰሮ እቲ መልኣኽ ነቲ ገበል ማለት ነቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን ሓዞ 1,000 ዓመት እውን ኣሰሮ። ድሕሪ ደጊም ንህዛብ ምእንቲ ከየስሕቶም ኢሉ እተን 1,000 ዓመት ክሳዕ ዝፍጸማ ናብቲ ዓሚቕ ጉድጓድ ደርበዮ። ድሕሪዚ ንቑሩብ ጊዜ ክፍታሕ ይግባእ እዩ። ይኹን ደኣ እምበር በዚ ዝተገልጸ ነገር ብዛዕባ ናይ ዲያብሎስ ሓይሊ ዝተዘርበ ዘበለ ኩሉ ክትርዕድሉን ክትደሃልሉን ዘይኮነ እኳ ደኣ ዓቕሚ ጸላኢኻ ፈሊጥካ ብትብዓት ክትቆመሉ ምኽኣል እዩ። ምኽንያቱ ምንም እኳ ዲያብሎስ ሓያል እንተኾነ ካብቲ ንስኻ ተወኪልካዮ ዘለኻ ኣምላክ ካብቲ ንስኻ ተጸጊዕኻዮ ዘለኻ ሓይሊ እግዚኣብሔር ዝመልጽ ዘይምዃኑ እዩ። በዚ ድማ እዩ ንእግዚኣብሔር ጥራይ ዘይኮነስ ንብዙሓን ቅዱሳት ኣቦታት ስለ ኣብ ኲናት ስለ ዝሰዓርዎ
ኣዝዩ እኳ ደኣ ይፈርሖም እዩ።